سلام كمي كنهم زخبركم تخطاتلتي مدب نايزا channel لما عنتم بار كم مغتصلتا نايتن زحلفة 4 كفالات مبل حمشين ناي مودعتا كفالن The 48 Laws of Power ويك 48 حقتات ناي سلطان اتبل ناي سايكولوجي متحفة حزولكم قريبة زلغو كسافة سامزا مدب مسايكونكم كتكاتاتوليو بخبري اند عدمكو سنناي مكتتال ارمن ابزا فيديو متاوي كم زتري ودلوخم ابزا channel دارغا 9% سبسكرايب كيغوركم تريد لكم فيديو 10% لما سبسكرايب كيركم زلكم بزي قطام نزوم 10% سبسكرايب زغبركم ازي زمسكنكم نتوم 9% لما نزيد سرحو زلخو سرحات بزبلت اخ دغفنو تخللو مغدي ابزا channel سبسكرايب مغبار نز فيديوتات شير مغبارن لايك مغدافنيمو دغفكم ايفليني حقي قطر 41 Avoid stepping into a great man's shoes. Create your own identity. ዝክባል ኩለኻ ናይ ውልቅኻ ናትካ መንነት ክትሃንፅ ኣለካ እምበር ስለ ሓደ ግሬት ማን ወይ ከዓ ሓደ ንፉዕ ሰብ ስለ ዝረኣኻ ኣብቲ ከምኡ ክኸውን ኢልካ ንዕኡ ክትመስሎ የብልካ ናይ ውልቅኻ መንነት ክትሃንፅ ኣለካ ማለት ሕጊ ቁፅሪ 42 Strike the shepherd and the sheep will scatter. Remove their leader to weaken the group. ሓደ ጓሳ እንድሕር ኣጥቂዕኻዮሲ እተን ናቱ ኣባጊዕ ፋሕፋሕ እንድብላ ኣብ ግሩፕ ኮይኑ ዝኾነ ነገር ንዓኻስ ክገጥመካ ከሎ ነቲ መራሒ እንድሕር ስትራይክ ጌርካዮ እቲ ግሩፕ ፋሕፋሕ ይብል ማለት እዩ ኩሉ ግዜ እንድሕር ነብስና ርእሲ ዝተዘይብላ ናብ ዝኾነ ነገር ክትንቀሳቀስ ስለዘይትኽእል ዝኽኣል ኩዒ ልክዕኹም ማለት እቲ ርእሲ ኩሉ ግዜ ሪሙቭ ክትገብሮ ኣለካ ማለት እዩ ሕጊ ቁፅሪ 43 work on hearts and minds win people emotionally and mentally እዚ ኸ ኣብ ናይ ደቂ ሰባት ኣብ ልቦምን ኣተሓሳስቦኦምን ክትሰርሕ ኣለካ ምክንያቱ ንሰባት ሲ ብስምዒታቶምን በተሓሳስቦኦምን እንድሕር attract ጌርካዮም እንድሕር ስዒብካዮም ኢኻ ንሰባት ትዕወተሎም ማለት ሕጊ ቁፅሪ 44 disarm and infuriate with a mirror effect reflect people's behavior back to them ደቂ ሰባት እንድሕር ከምቲ ሶም ዝገብሮም ገጸ ባህሪ እንድሕር ደጊምካሎ ኩሉ ግዜ ናባኻ ይሰሓቡ እዮም ማለት እዩ ስለዚ ንደቂ ሰባት ናባኻ ክሰሓቡ እንድሕር ደሊኻ እቲ ሶም ዝገብሮም ነገራት ከም ሜስታት ኮንካ ከተተግብሮ ኣለካ ማለት እዩ ሕጊ ቁፅሪ 45 Preach the need for change, but never reform too much at once. Slow change is more acceptable. ዝኾነ ነገር ለውጥ እንድሕር ደሊኻ ብዛዕባ ለውጥ ክትዛረብ ኣለካ ግን ብሓንቲ ግዜ ብዙሕ ለውጥታት ክትገብር የብልካን መብዛሕትኡ ግዜ ቀስ ኢሉ ዝቀያየር ነገር እዩ ብዙሕ ሰብ ክቕበሎ ዝኽእል ብሓንሳብ ብዙሕ ነገር ዝቀያየር ተኮይኑ ቅቡል ስለ ዘይኮነ ብደቂ ሰባት ማለት እዩ ሕጊ ቁፅሪ 46 Never appear too perfect. Perfection creates envy. ኣብ ዝኾነ ህይወትካ ብጣዕሚ ፐርፌክት ኮንካ ክትረአ የብልካን ምክንያቱ ፐርፌክት ተኾንካ ደቂ ሰባት ስለ ክቆንዑልካ ስለ ዝኽእሉ ወይ ከዓ ቅንእስ ደቂ ሰባት ስለ ዝሕደር ማለት እዩ ሕጊ ቁጥሪ 47 Do not go past the mark you aimed for. Know when to stop. ዝኾነ ይኹን ዕላማ ጌርካ ክትሰርሕ ከለኻ ኣብታ ዕላማኻ ምስ ሃረምካ ኩሉ ግዜ ጠጠው ክተብሎ ኣለካ ምክንያቱ መዓስ ጠጠው ክትብል ከም ዘለካ ኩሉ ግዜ ክትፈልጥ ኣለካ ማለት እዩ ሕጊ ቁፅሪ 48 ናይ መወዳእታን ሕግን Assume formlessness. Stay flexible and adaptable. ኣብ ህይወትካ ንዝኾነ ይኹን ለውጢ ንድመፅእ ብጣዕሚ ቁልጡፍ ምትዕፅፃፍን ቁልጡፍ ልምድን ክህልወካ ኣለዎ ፎርምለስነስ ክህልወካ ኣለዎ ማለት እዩ እምበኣርክስ ዝኸበርኩም ተኸታተልቲ መደብ ናይዛ ቻነል ናይ ሎማዓንቲ ዝበልክዋ መደብ ኣብዚኣ ዛዚማላ ከምቲ ልሙድ ነዚ ዝሰርሑ ዘለኹ ስራሕ ብዝበለፀ ክድገፉ ንትኽእልሉ መገዲ ነዚ ቪድዮ ሸር ምግባር ሳብስክራይብ ምግባር ላይክ ምግባር እሞ እንደገፍኩም ኣይፈለየኒ ክሳብ ዝመፅእ ዘሎ ቪድዮ ንረኸብ ሰሰና እዩ